ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ሎሚ ሰሉስ 16 ሰነ 2020 እዩ። ብዕለታዊ ዜና ዝፍልም ፈነወና ነዚ ቀጺሉ ዘሎ ሓደ ሰዓት ሻድሻይ ክፋል ዛንታ ካብ ህልቂት ሩዋንዳ ናይ ዝደሓነት መንእሰይ ኢማኩልን ሰሙናዊ መደብ ስፖርትን ክህልወና እዩ። ምክትታልኩም ብኽብሪ ንዕድም። ጓል 12 ዓመት ኤርትራዊት ብገንዘብ ገዚኡ ሰበይቱ ዝገበራ ኢጣልያዊ ጋዜጠኛ ሓወልቱ ክፈርስ ንዝቐረበ ጻውዒት ብከንቲባ ሚላኖ ተነጺጉ። ሕብረት ኤውሮጳ ንኢትዮጵያ ናይ ልዕሊ ፍርቂ ቢልዮን ዶላር ሓገዝ ክህባ እዩ። ደቡብ ሱዳንን ግብጽን ኣብ ህልው ዝምድነአን ብምትኳር ዝርርብ ኣካይደን። ሬድዮ ኤረና። ዜና ብዝርዝር። ሓወልቲ ናይቲ ኣብ እዋን መግዛእቲ ኢጣልያ ጓል 12 ዓመት ኤርትራዊት ገዚኡ ሰበይቱ ከም ዝገበራ ዝተገልጸ ኢጣልያዊ ኢንድሮ ሞንታነሊ ከም ዘየልግሶ ከንቲባ ከተማ ሚላኖ ጂሶፔ ሳላ ኣፍሊጡ። እቲ ደጋፊ መግዛእቲ ባርነት ጸለምትን ፋሽስትን ከም ዝነበረ ዝንገረሉ ኢጣልያዊ ጋዜጠኛ ኣብ 1930 ኣብ ኤርትራ ኣብ ዝነበረሉ ንጓል 12 ዓመት ኤርትራዊት ቆልዓ ብገንዘቡ ገዚኡ ሰበይቱ ከም ዝገበራ እዩ ተኣሚኑ። ኣብዚ እዋን እዚ ኣብ ሓያሎ ሃገራት ኤውሮጳን ኣሜሪካን ኣንጻር ዓሌትነት ኣብ ዝካየድ ዘሎ ተቃውሞ ሓወልቲ ሸያጦ ባራዩ ደገፍቲ መግዛእትን ዓሌታውያንን ናይ ዝነበሩ ህቡባት ሰባት ይዓኑ ከም ዘሎ ዝፍለጥ እዩ። ኣብ ኢጣልያ ከተማ ሚላኖ ዝርከብ ሓወልቲ እዚ ጓል 12 ዓመት ቆልዓ ብገንዘቡ ዝገዝአ ኢጣልያዊ ክዓኑ ካብ ሰልፈኛታት ንዝቐረበ ጻውዒት ዝነጸገ ከንቲባ ሳላ ንሓርነትን ናጽነት ሓሳባትን ብዙሕ ኣበርክቶ ዝገበረ ጋዜጠኛ እዩ ክብል ገሊጽዎ። ኢንድሮ ሞንታኔሊ ኣብ 1969 ኣብ ዝገበሮ ናይ ቴሌቪዥን ቃለ መጠይቕ ኣብቲ እዋን እቲ ግዝኣት ኢጣልያ ኣብ ዝነበረት ኤርትራ ወዲ 24 ዓመት እንከሎ ደስታ ዝተባህለት ጓል 12 ዓመት ቆልዓ ካብ ኣቦኣ ብገንዘብ ገዚኡ ከም ሰበይቱ ከም ዝሓዛ ተኣሚኑ እዩ። ንሱ ኣብቲ እዋን እቲ ኣብ ዝገበሮ ዝርርብ ደስታ ሽኮሪና ቆልዓ እያ፣ ኣብ ኣፍሪቃ ከምዚ ከይመስለኩም ብምባል እናሰሓቐ ንዘሕለፎ ናይ ገዛእን ተገዛእን ህይወት ብምትዕናን ገሊጽዎ። ኣብ ኤርትራ ዝተወልደት ኢጣልያዊት ጋዜጠኛ ኤልቫራ ባኖቲ ኣብቲ ኣጋጣሚ ነቲ ሞንታኖሊ ዘቕረቦ መግለጺ ብምቋም ብዓመጽን ግፍዕን እያ ወቒሳቶ። እንተኾነ ንሱ ኣብ ኤርትራ ኣብቲ እዋን እቲ ደቂ ኣንስትዮ ኣብ 12 ዓመት ምምርዓው ልሙድ እዩ ዝነበረ፣ ከም ናይ ኤውሮጳ ኣይኮነን ክብል እኳ እንተመለሰ፣ ንሳ ግን ጓል 12 ዓመት ቆልዓ ኣብ ኣፍሪቃ ይኹን ኤውሮጳ እንታይ ኣካላዊ ፍልልይ እዩ ዘለዋ ክትብል ሞጊታቶ። ሞንታነሊ ኣብ መበል 91 ዓመት ዕድሚኡ ኣብ 2001 ድሕሪ ምሟቱ ኣብ ሞያ ጋዜጠኝነት ኢጣልያ ንዝገበሮ ኣበርክቶ ኣብ ከተማ ሚላኖ ሓወልቲ ቆይሙሉ። ድሕሪ ቅትለት ጸሊም ኣሜሪካዊ ጆርጅ ፍሎይድ ኣብ መላእ ዓለም ኣንጻር ዓሌታውነት ድሕሪ ዝተበገሰ ተቃውሞ ነበርቲ ሚላኖ ኣሰር ሓያሎ ከተማታት ኣሜሪካን ኤውሮጳን ብምስዓብ ሓወልቲ ናይዚ ንጓል 12 ዓመት ኣፍሪቃዊት ቆልዓ ናይ ጾታዊ ርክብ ግዝእቱ ዝገበረን ዓሌታዊ ምዃኑን ዝተጠቕሰ ኢጣልያዊ ጋዜጠኛ ክዓኑ ይሓቱ ኣለዉ። ሕብረት ኤውሮጳ ንኢትዮጵያ ናይ ልዕሊ ፍርቂ ቢልዮን ዶላር ሓገዝ ከም ዝሃበ መግለጺ እቲ ሕብረት ብምጥቃስ ኣገልግሎት ዜና እታ ሃገር ሓቢሩ። እቲ 19 ቢልዮን ብር ወይ ድማ 487 ሚልዮን ዩሮ ዝተገመተ ሓገዝ ኢትዮጵያ ብሰንኪ ለበዳ ኮሮና ቫይረስ ኣጋጢምዋ ንዘሎ ናይ ቁጠባ ቅልውላው ንምድጋፍ ትካላት ጥዕና እታ ሃገር ንዝህብኦ ዘለዋ ኣገልግሎታት ብዘይ መሰናኽል ንምቕጻልን ግዝያዊ መወሸቢ ማእከላት ንምድላውን ክውዕል እዩ። እቲ ሕብረት ኣቐዲሙ ብለበዳ ኮሮና ቫይረስን ወራር ዕስለ ኣንበጣን ንዘጋጠመ ሰብኣዊ ቅልውላው ዝውዕል ንኤርትራን ሱዳንን ዝገለለ ንኣርባዕተ ሃገራት ቀርኒ ኣፍሪቃ ናይ ልዕሊ 110 ሚልዮን ዶላር ሓገዝ ኣበርኪቱ እዩ። ሚኒስተር ጉዳያት ወጻኢ ደቡብ ሱዳን ቢያትሪስ ካሚሳ ንኣምባሳደር ግብጺ እታ ሃገር መሓመድ ቃዳሕ ኣብ ከተማ ጁባ ኣብ ዝርከብ ቤት ጽሕፈታ ኣዘራሪባቶ። እታ ሚኒስተር ምስቲ ግብጻዊ ዲፕሎማሰኛ ብ13 ሰነ ኣብ ዝገበረቶ ዝርርብ ክልቲአን ሃገራት ኣብ ጉዳይ ኮሮና ቫይረስ ዝገብርኦ ዘለዋ ምትሕግጋዝ ዘተኮረ ምዃኑ ሚኒስትሪ ጉዳያት ወጻኢ ግብጺ ኣብ ዘርግሖ መግለጺ ኣፍሊጡ። እንተኾነ ርክብ ሚኒስተር ጉዳያት ወጻኢ ደቡብ ሱዳንን ኣምባሳደር ግብጽን ብዛዕባ እቲ ግብጺ ኣብ ደቡብ ሱዳን ወተሃደራዊ መዓስከር ክትከፍት እያ እናተባህለ ብማዕከናት ዜና ሱዳንን ግብጽን ዝዝረብ ዘሎ ጉዳይ ዘተኮረ ምንባሩ ዲፕሎማሰኛታት የንፍቱ። ሓያሎ ማዕከናት ዜና ሱዳንን ግብጽን ብዛዕባ ምቋም ወተሃደራዊ መዓስከር ግብጺ ኣብ ደቡብ ሱዳን ዝጠቅስ ዓንቀጻት እኳ እንተቕረባ፣ ክልቲኦም መንግስታት ወግዓዊ ምላሽ ኣይሃቡሉን። ግብጺ ከም መቐጸልታ ናይቲ ትገብሮ ዘላ ዲፕሎማስያዊ፣ ፖለቲካውን ቁጠባውን ጻዕርታት ኣብ ልዕሊ ኢትዮጵያ ወተሃደራዊ ጸቕጢ ንምፍጣር ጎረባብታ ምስ ዝኾና ሃገራት ወተሃደራዊ ርክባታ ተሐይል ከም ዘላ እዩ ዝግለጽ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ቀጺሉ ሻዱሻይ ክፋል ዛንታ ካብ ህልቂት ሩዋንዳ ናይ ዝደሓነት መንእሰይ ኢማኩል እዩ። ወይኑ ስሌማን ክትርኸልና እያ። ደጊመ ምክትታልኩም ዕድም። ኢማኩሊ፣ ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 6። ደጊም ምምላስ የለን። ኣደይ፣ ኣቦይ፣ ዳማሰን ቪያንን ኣነን እኽብክብ ኢልና፣ ሙሉእ መዓልቲ ኣብ ካንሸሎና ኮይንና ረድዮ ክንሰምዕ ወዓልና። ዓለም ለኻውያን ማዕከናት ዜና፣ ተራ ዜጋታት ሁቱ ምስ ወተሃደራት መንግስትን ኢንተርሃምወን ተሓዊሶም ህይወት ንጹሃት ዜጋታት ቱትሲ የጥፍኡ ከም ዘለዉ ክሕብራ እንከለዋ፣ እተን ናይ ውሽጢ ዓዲ ረድዮታት ድማ ንዓሌት ሁቱ ጎዘሞታቶም ኣልዒሎም ንዝኾነ ኣብ ጥቕኦም ዘሎ ቱትሲ ክቐትሉ ምጉስጓስ ተተሓሓዝኦ። ከምዛ ዝጠፍአት ንእሽቶ ህፃን ወለደይ ሓበሬታ ክህቡኒ ክጽበ ጀመርኩ። ንሳቶም ካብ 1959 ኣትሒዞም ናይ ከምዚ ዓይነት ተመክሮ ስለ ዝነበሮም፣ እንታይ ክንገብር ከም ዝግባእ ዝያዳ ክፈልጡ ዝኽእሉ ንሳቶም እዮም ኢለ ሓሰብኩ። እታ ብመንግስቲ እትውነን ረድዮ ድማ ኩሉ ሰብ ኣብ ገዝኡ ክጸንሕ መጠንቀቕታ ምሃብ ቀጸለቶ። ንሕና ኸኣ ልክዕ ከም ስነ ስርዓት ዘለዎም ቆልዑ ከምቲ ዝተባህልናዮ ገበርና። ኣዚና ካብ ምፍራሕና ዝተላዕለ ማዕጾና ከፊትና ኣብ ከባቢና እንታይ ይኸውን ኣሎ እኳ ክንርኢ ከኣልናን። ካብ ገዛና እንተወጻእና መዘዙ ከቢድ ክኸውን እዩ ብዝብል ስግኣት ንገዛእ ርእስና ኣብ ናይ ገዛ ማሕዩር ቀይርናያ ነይርና። ገዛና ቴሌፎን ኣይነበሮምን። ነይርዎም እንተዝኸውን እውን መብዛሕትኡ ናይ ቴሌፎን መስመራት ተዓጽዩ ዝነበረ። ብዘይካቲ ንሰዓታት ኮፍ ኢልና ንሰምዖ ዝነበርና ኣሰቃቂ ናይ ሬድዮ ሓበሬታ ኸኣ ዝኾነ ተወሳኺ ምንጪ ነበረናን። ነዚታት ክሰምዕ ድሕሪ ምውዓለይ መጨረሽትኡ ኣእምሮይ ሃውቲቱ መጽሓፈይ ኣውፅኤ ንምርመራ ክዳሎ ጀመርኩ። "ከመይ ኢልኪ ክትኽእልዮ ኢማኩሊ? ንመጽናዕቲ ዝኸውን ሓይሊ ካበይ ረኺብኪ? ብመሰረቱ እቲ ትምህርቲ ዝበሃል ክህሉ እዩ ዝብል ሓሳብ ከበይን እዩ መጺኪ?" በለኒ ዳማሰን ሓወይ። ቅድሚ ገለ ሰዓታት ዳማሰን ሓወይ ካብቲ ኣትየዮ ዝነበርኩ ዓዘቕቲ ፍርሒ ከገላግለኒ ክኢሉ ነይሩ እዩ። ኣብታ ሰዓት እቲኣ ግን ንባዕሉ ተስፋ ቆሪጹ ነበረ እሞ ሞራል ምሃብ ተራ ኣይኮነ። ኣጆኻ ክሓልፍ እዩ። ነገራት እንተቢኢሶም ከኣ ዶብ ተሳጊርና ንዛየር ንኸይድ። ኣቦይን ኣደይን ቅድሚ ሕጂ ከምዚ ዓይነት ኩነታት የሕሊፎም እዮም። እምነት ይሃልኻ በልክዎ። እቲ ሓቂ ግን ንባዕለይ እምነተይ ሓንኪሱ ምንባር እዩ። ጥራዘይ ዘትሓዘኒ ምኽንያት ድማ ንመርመራ ክዳሎ ኢለ ዘይኮንኩስ ካብቲ ጭንቀት ክሃድም ኢለ እየ። እቲ እንኮ ተስፋ ዝህብ ዝሰማዕናዮ ዜና ናይ RPF መራሒ ፖል ካጋሜ ካብ ኡጋንዳ ዝተዛረቦ እዩ። እዚ ድማ እቲ ቅትለት እንተዘየቋሪጹ ኣሕዋቶም ንምድሓን መስዋእቲ ከፊሎም ንምልእቲ ሩዋንዳ ክቆጻጸርዋ ክግስግሱ ምዃኖም መብጽዓ ብምእታው እዩ። እቲ ዘረብኡ ተስፋ ዝህብ ዘረባ እዩ ነይሩ። እንተኾነ ግን እቲ ጽቡቕ ዜና ንብሎ እውን ንባዕሉ ካልእ ገጽ ናይ ኲናት ምዃኑ ጓሂ ተሰማዓኒ። ሽዑ ምሸት ወላ ሓደ ካባና ልዕሊ ውሑዳት ደቓይቕ ዝደቀሰ ኣይነበረን። ንጽባሒቱ ካብ ዓሌት ሁቱ ኮይና ማእከላይ መርገጺ ዝነበራ ናይ ሩዋንዳ ቀዳመይቲ ሚኒስተር ኣጋታ ኣዊሊንግማና ምስ ቢቢሲ ዝገበረቶ ናይ ቴሌፎን ቃለ መሕተት ሰማዕና። ወላ እኳ ገዝኣ ብዓቃብ ሰላም ውድብ ሕቡራት ሃገራት ይሕሎ እንተነበረ፣ ገዝኣ ብጠያይቲ ተናዊጹ እዩ ነይሩ። ኣብቲ ዝገበረቶ ቃለ መጠይቕ፣ ንሳን በዓል ቤታን ሓሙሽተ ደቆምን ኣብ ባይታ በጢሎም ከም ዘለዉን ዝኾነ መህደሚ ከም ዘይብሎምን ኣብ እትሕብረሉ ዝነበረት እዋን፣ እቲ ናይ ቴሌፎን መስመር ኣቋረጸ። ድሒርና ከም ዝሰማዕናዮ ኸኣ፣ ደቃ እኳ ከምልጡ እንተኸኣሉ፣ ንዓኣን ንበዓል ቤታን ከም ዝቐተልዎም እዩ። ቃላት ናይታ ቀዳመይቲ ሚኒስተር ብዘይ መጠን እዩ ተንኪፉና። ስለዚ ነገራት ክመሓየሹ ይኽእሉ እዮም ኢልካ ተዋስኦ ምስራሕ ኣብ ዘይከኣለሉ ደረጃ እዩ ተበጺሑ። እዞም ኣኽረርቲ ነዛ ካብ ዓሌት ሁቱ ዝኾነት ቀዳመይቲ ሚኒስተር ክቐትሉ ዝኽእሉ እንተ ደኣ ኮይኖም፣ ንዓና ካብ ምቕታል ክኽልክሎም ዝኽእል እንታይ እዩ? ኣብቲ 24 ሰዓታት ዝነበረ ትንፋስ ዘይህብ ወጥሪ ንገዛና ጎዲእዎም እዩ። ከም ውጽኢቱ ኸኣ ኣደይ ካብን ናብን ክፍልታት ናይ ገዛና እናተንቀሳቐሰት ንብረት ክትጥርንፍ ጀመረት። ሙሉእ ዕድሜና ዝለፋዕናሉ ንብረት ንማንም ሰራቒ ገዲፈሉ ክኸይድ ኣይክእልን እዩ ድማ በለትና። ሓቢኤዮ ክኸይድ እየ እሞ ሓደ መዓልቲ ገዛና ክንምለስ ኢና ወሰኸት። ናበይ ገጻ ከተብል ከም ዝደለየት ኣይተረድኣንን። ሬድዮ ከም ዝሓበረቶ፣ እታ ብቐላይ ኪሹ ኣቢልና ከነምልጠላ ንኽእል ዝነበርና መንገዲ ኢንተርሃምዌ ዓጽዮም ነንዝመጸ ቱትሲ ወይ ድማ ማእከላይ መርገጺ ዘለዎ ሁቱ ይቕንጽልዎ ከም ዝነበሩ እያ ገሊጻ። ኣቦይ ካብቲ ዘደንጹ ሓሳባቱ ሽዑ እውን እንተኾነ ምንቕ ኣይበለን። እቲ ቅትለት እንተቐጺሉ፣ RPF ከጥቅዑ እዮም። ኣብ ውሽጢ ሒደት መዓልታት ከኣ ንማታባ ተቖጻጺሮም ከድሕኑና እዮም በለ እሞ፣ ኣቦይ እንታይ ኢኻ ትሓስብ ዘለኻ? ሓተትክዎ። ወተሃደራት RPF ኣብ ዶብ ዩጋንዳ እዮም ዘለዉ። መካይን የብሎምን። ብእግሮም እዮም ክመጹ። ኣብ ነፍሲ ወከፍ ስጉምቲ ምስ ወተሃደራት መንግስትን ኢንተርሃምወን እንዳተዋግኡ እዮም ክመጹ። እዚ እውን ክመጹ እንተ ደኣ ኮይኖም ማለት እዩ በልክዎ በበሃህልኡ ተገሪመ። ነቦይ ብተደጋጋሚ ይቃወሞ ምንባረይ ኣስተብሃልኩ። ነገራት ግን ይቀያየሩ እዮም ነይሮም። ወለደይ ሓሳባቶም ክጥርንፉ ኣይከኣሉን። ኣጎስቲንን ቪያንን ፈሪሆም ኣብ ርእሲ ምንባሮም፣ ዕድሚኦም እውን ንኣሽቱ ብምንባሮም ትውከሎም ዓይነት ኣይኮኑን። ምሉእ ዕድመይ ናይ ዳማስን ሓወይ መምርሒታት እየ ዝኽተል ነይረ። ሽዑ ግን ንሱ እውን እንተኾነ ኣብ ክፍሉ ዝሊቑ ተዓጽዩ ይሓስብ እዩ ነይሩ። ስለዚ ምርጫ ኣይነበረንን። ሓቂ ንገረኒ እስከ፣ እዚ ኩነታት ንሰግሮ ዶ ትብሊ? ክደልዮ ጸኒሐ ምስ ረኸብክዎ ዝሓተተኒ ሕቶ እያ። ኣብዚ በጢለ ንዓመታ ከምዚ እዋን እንታይ ክገብር ክህሉ እየ ኢለ ክቐርጾ ክፍትን ጸኒሐ። ግን ኣይከኣልኩን። ወላ ሓንቲ ይረኣየኒ የለን። ንዓመታ ብህይወት ዝጸንሕ ኮይኑ ይስምዓኒ እዩ ዘሎ። ዝኾነ መጻኢ ይረኣየኒ የለን። ዳማስን፣ ካብ ከምዚ ዓይነት ሓሳባት ክትወጽእ ክትክእል ኣለካ ጨደርኩሉ። ገና ክትቃለስ ከይጀመርካ ኢድካ ክትህብ? ንዓኻ ንዓመታ እንታይ ክትገብር ከም እትህሉ ይረኣየካ እንተዘየልዩ፣ ንዓይ ይረኣየኒ ኣሎ። ኣብ ዩኒቨርሲቲ ናይ ቡታረ ክምረቕ እንከለኹ ኣብ ቅድሚት ኮፍ ኢልካ ከተፋጽን ከተጣቕዕን ኢኻ። ሕጂ ተንስእ እሞ፣ ተንስእ ነቦይ ነደይ ንኣመቶም ግበር በልክዎ። ከምዚ ናትኪ ትብዓትን እምነትን እንተዝህልወኒ ጽቡቕ ነይሩ ድሕሪ ምባል ናብ መንደቕ እናጠመተ ምሕሳብ ቀጸለ። ተቢዐ ኣይኮንኩን ነይረ። ሓደ ካባና ግን ናይ ግድን ከምኡ ክገብር ነይርዎ። ከም ዘይፈርሐ ኮይኑ ዝቐርብ ሰብ እንተዘይኮይኑ እታ ገዛ ፋሕፋሕ ምባላ እዩ። ኣብ ኣጋ ምሸት ነታ ቀዳመይቲ ሚኒስተር ዝሕልዉ ዝነበሩ 10 ቤልጂማውያን ዓቃብ ሰላም ብወተሃደራት መንግስቲ ከም ዝተቐትሉን እቶም ዝተረፉ ወተሃደራት ቤልጅም ኣብ ሓደጋ ከም ዝወደቑን ሰማዕና። እቶም ቤልጂማውያንን ካልኦት ወጻእተኛታትን ካብ ሩዋንዳ እንተ ደኣ ወጺኦም ምሉእ ብምሉእ ንኸየጥፍኡና ዝዓግቶም ሓይሊ ክህሉ ከም ዘይኮነ ፈለጥና። ካልኣይ ለይትና ከይደቀስና ሓደርና። ንንግሆኡ ኸኣ ኣውያት ተጀመረ። ከባቢ 20 ዝኾኑ ናይ ኢንተርሃምወ ምልሻ ንዓድና ኣጥቅዕዋ። ኣብ ኣባይቲ ቦምባታት ይእትዉ እሞ ክሃድሙ ንዝፍትኑ ብገዘሞታት ክሰሃልዎም ጀመሩ። ኣውያት ምስ ሰማዕና ማዕጾ ከፊትና ንደገ ወጻና። ገዛና ብርኽ ኢሉ ብምዃኑ ካብ ርሑቕ ከርእየና ይኽእል እዩ። ስለዚ ምንጪ ናይቲ ዝሰማዕናዮ ኣውያት ክንርኢ ክንፍትሽ ጀመርና። ካባና ርሕቕ ኢሉ ኣብ ጥቓ እቲ ሩባ ሓደ ጉጅለ ናይ ኢንተርሃምዌ ንሓደ ጎረቤትና ከቢቦሞ ረኣና። ከምዚ ክላባት ናይ መሮር እዮም ዝመስሉ። ገዘሞኦም ንላዕሊ ክብ ኣቢሎም ቀስ ኢሎም ከቢቦም ብዘይ ንሕስያ ክኸናትፍዎ እንከለዉ ብዘይካ ማዕዲኻ ምርኣይ ወላ ሓንቲ ክንገብር ኣይከኣልናን። ካብቲ ሰቃቒ ቅትለት ምልስ ብዝበልና ኸኣ ብዙሓት ቱትሲ ጎረባብትና ናባና ገጾም ክመጹ ጸንሑና። እቶም ሰብኡት ኣእማንን ኣባትርን ሒዞም፣ እተን ኣንስቲ ኸኣ ነቶም ብእግሮም ክኸዱ ዝኽእሉ ደቀን እናኾብኮባ፣ ነቶም ዝሕቆፉ ድማ ሓቒፈን ይመጻ ነበራ። "ሊዮናርድ፣ ሊዮናርድ፣ ይቐትሉና ኣለዉ። እንታይ ኢና ንገብሮ? ናበይ ኢና ንኸዶ? በጃኻ ሓግዘና" በልዎ። ኣቦይ ሓደ ካብቶም ተሰማዕቲ ሽማግለ ዓዲ ብምንባሩ፣ ኣብ ሓጺር ግዜ ከባቢ 2000 ዝኾኑ ሰብኡት፣ ኣንስትን ቆልዑን ኣብ ኣፍ ደገ ገዛና ኣዕለቕለቑ። ክንድዚኦም ዝኣኽሉ ሰባት ኣባይቶም ራሕሪሖም ክወጹ ምኽኣሎም ገረመኒ። በብ20 ዝተጎጃጀሉ ስድራ ቤታት እንታይ ክገብሩ ከም ዘለዎም ኣብ ዝከራኸሩሉ ዝነበሩ እዋን፣ ደቆም ከኣ ይጻወቱን ንሓድሕዶም ይጓየዩን ነበሩ። እቲ ጽንሕ ጽንሕ ኢሉ ዝትኮስ ዝነበረ ጠያይትን ቦምባታትን እንተዘይነብር፣ ከምዚ ናይ ቤተሰብ ሽርሽር ምመሰለ ነይሩ። እቲ ናይ ኣቦይ ሓገዝ ደልዩ ዝመጸ ህዝቢ ነቦይ ናብ ሓደ ናይ ቀደም ብቕዓቱ መለሶ። ከም ቀደሙ ኸኣ ስጉምትታት ኣብ ምውሳድ ክዋሳእ ጀመረ። "ኩልና እስከ ህድእ ንበል። ብሓባር ኮይና መፍትሒ ንስእንን ኢና። ብሓባር ኮይና መፍትሒ ንስእንን ኢና" በሎም። ሽዑ ምሸት ኣቦይ ብኹነታት ጥዕናይ ተሻቒሉ ከም ዘሎ ሓበረኒ። "ፈጺምኪ ቀመይ ኣበልክን ዘለኺ ማኩሊ። ካልኦት ኩልና ኣብ ደገ ስለ ንሓድር፣ ንስኺ ንውሽጢ ኣቲኺ ደቅሲ" በለኒ። ኣነ ግን ለይቲ ክንጥቃዕ ንኽእል ኢና ዝብል ስግኣት ስለ ዝነበረኒ፣ ንበይነይ ኣብ ውሽጢ ክድቅስ ኣይደለኹን። ስክፍታይ ኣስተውዒሉሉ መስለኒ፣ ፍሽኽ ኢሉ፣ "ኣይትጨነቒ እዛ ጓለይ፣ ኣነ እንከለኹ ዝመጸኪ የብልክን። ደገ ቁሪ እዩ፣ ውሽጢ ኣቲኺ ደቅሲ።" ካብ ኢንተርሃምዌ ክከላኸለለይ ከም ዘይክእል ኣዳዕዲዐ እፈልጥ እየ። እቲ ናይ ስብእነት መንፈሱ ግን ክጎድኦ ኣይደለኹን እሞ፣ ከምቲ ዝበለኒ ገበርኩ። ኣደይ ከኣ ገዛ ባዕላ ክትሕልዎ ምዃናን ቀሲነ ክድቅስ ከም ዘለንን ነገረትኒ። ብኣንጻር እቲ ዝግበረለይ ዝነበረ ሓልዮትን ፍቕርን ግን፣ ወላ እታ ለይቲ እቲኣ እውን ክድቅስ ኣይከኣልኩን። ሓንቲ ንእሽተይ ሬድዮ ኣብ ኣፍ ልበይ ኣጥቢቐ፣ ካብ ሓንቲ መስመር ናብ ካልእ እናጠዋወኹ ዝተፈላለዩ ጸብጻባት ክሰምዕ ሓደርኩ። እቲ ዜናታት ካብ ዝገደደ ናብ ዝበኣሰ ከይዱ። ቱትሲ ኣብ ኩሉ ኩርናዓት ናይ ሩዋንዳ ብዝለዓለ ቁጽሪ ይቕተሉ ኣለዉ። ናይ ሰላም ዘተ ኣብ መንጎ ተቓወምቲ ቱትስን መንግስትን ተቋሪጹ። RPF ነቲ ቅትለት ደው ከብሉ ናብ ርእሲ ከተማ ሩዋንዳ ክግስግሱ ወሲኖም ዝብል ዜናታት ጥራይ እዩ ነይሩ። ፍርቂ ለይቲ ተሲኤ ንደገ ምስ ወጻእኩ፣ ኣደይ ነቲ ናይ ቅድሚት ማዕጾ ምእንቲ ክትሕሉ ኣብቲ ግቢ ደቂሳ ጸንሓትኒ። ከተንስኣ ኢለ ቅርብ ምስ በልክዋ፣ ትንፋሰይ ብኣፈይ ክትወጽእ ክሳብ እትደሊ ሰንበድኩ። ኣብቲ ደብዛዝ ብርሃን ናይ ወርሒ ብጻዕዳ ኣንሶላ ተጠምጢማ ደቂሳ ብምንባራ፣ ልክዕ ሬሳ ትመስል ነይራ። እቲ ትርኢታ ልበይ ሰቒሉኒ፣ ንውሽጢ መደቀሲየይ እናጎየኹ ኣተኹ። ድሕሪ እዚ ዘባህርር ኩነታት ምጅማሩ፣ ንመጀመርያ ግዜ ፊቕ ኢለ በኸኹ። ንምንታይ ኢና እዚ ንረክብ ዘለና? እንታይ ስለ ዝገበርና እዩ እዚ ኩሉ? ቱትሲ ምዃን ስለምንታይ እዩ ክሳብ ክንድዚ ጌጋ ዝኸውን? ንምንታይ ኢኻ ጎይታ እዚ ነገር እዚ ኣባና ክፍጸም ትፈቅድ? እናበልኩ መተርኣሰይ ሓቒፈ ብኽያት ተተሓሓዝክዎ። ምብካየይ ከም ነፍሰ ፍትወት ቆጸርክዎ። ኣታ ሃላይ፣ በልክዋ ንነፍሰይ። እዚ ነገር ጌና ይጅምር እዩ ዘሎ። ናይ ብሓቂ ዝብከዮ እዋን ብሕጂ እዩ ዝመጸኪ ዘሎ። ሽዑ ትበኽዪ። ጸሓይ ብቐላይ ኪሹ ኣቢላ ጋሕጋሕ ኣብ ትቕልቀለሉ ዝነበረት ህሞት፣ ደጊመ ተመሊሰ ነደይ ቀስ ገይረ ቀስቀስክዋ። ኣደይ ኩሉ ግዜ ብትርኢታ ሕብንትን ኩርዕትን እያ ነይራ። ከምዚ ኮይናቶ ዘላ ሰብ ክሪኣ ብዘይመጠን መሕዘና ነይሩ። ኣብ ምዕጉርታ ስዕም ኣቢለ፣ ኣደይ ተስኢ፣ ኣብዚ ቁሪ እዩ። ንውሽጢ ኣቲኺ ደቅሲ። በልክዋ። ኣዒንታ ቋሕ ምስ ኣበለተን ፍርሕን ምጥርጣርን ተጎልቢበን ከም ዝነበራ ኣስተውዓልኩ። ዳማሰን ኣበይ ኣሎ? ቪያነኸ? ኢማኩሊ፣ ለይቲ እንታይ ትገብሪ ኣለኺ ኣብዚ? ኣብ ውሽጢ ዘይተዕረፊ? በለትኒ ክትስእ እናተቓለሰት። እንታይ ትገብሪ ኣለኺ ኣብዚ ኣደ? ንዓኺ ንበይንኺ ክገድፈኪ ኣይደለኹን። ካብ ኣቦኽን ደቀይን ከኣ እምብዛ ክርሕቕ ኣይደለኹን። ኩልኻትኩም ደሓን ምህላውኩም ክተኣማመን ኢለ እየ። ኩልና ደሓን ኢና ኣደይ። ኣቦይን እቶም ኣወዳትን ኣብቲ ደንበ ዓስኪሮም ኣለዉ። ምናልባት ነገራት ከይተመሓየሹ ይተርፉን እዮም። በልክዋ ኣብ ገጻ ዘንጸባርቕ ዝነበረ ቃንዛ ልበይ እናሕመመኒ። ሙሉእ ዕድሚኣ ንዓና ተወፍያን ደኺማን እያ ኣዕብያትና። ቆጺርካ ዘይውድኡ ሰዓታት ብኣና እናተሻቐለት ኣሕሊፋቶ። ሽዑ ዝገበረት እንተገበረት ክትከላኸለልና ኣብ ዘይትኽእለሉ ደረጃ ከም ዝበጽሐት ተረዲኣ ነበረት። እዚ ኸኣዩ ኣብ ውሽጣ ዝሓቕያ ዝነበረ። ኣብተን ቁሩባት መዓልታት ናይ ዓመታት እርጋን ተንጸባሪቕዋ ነበረ። ነቶም ምስቶም ተፈናቐልቲ ተሓዊሶም ዝነበሩ ኣቦይን ኣሕዋተይን ኣመቶም ክንገብር ከድና። ኣብኡ ካብ ትጽቢትና ወጻኢ ኣስታት 10,000 ሰባት ተኣኻኺቦም ጸንሑና። ኣቦይ ካብን ናብን እናተንቀሳቐሰ ተስፋ ይህቦም ነበረ። ሙሉእ ለይቲ ነቒሑ እዩ ሓዲሩ። ደቅስ ተባሂሉ ኸኣ ኣቕቢጹ እዩ። ገዛ ኣትዩ ሰብነቱ ተሓጺቡ ክዳን ቀይሩ ከም ብሓድሽ ናብቶም ተፈናቐልቲ ተመልሰ። ብዙሓት ከዘራርብዎ ዝደልዩ እኳ እንተነበሩ፣ ኣዝዮም ብዙሓት ብምንባሮም ግን ንኹሎም ከረኻኽበሎም ኣይከኣለን። መጨረሽትኡ ኸኣ ኣብ ልዕሊ ሓደ ዓቢ እምኒ ደይቡ ናብቶም ርዒዶም ዝነበሩ እኩባት ሰባት ጠሚቱ፣ "ኣሕዋተይ፣ ስምዑኒ!" ኣቃልሐ። ድምጹ ብንጹር ይስማዕ ነይሩ። "ፈሪሕኩም ከም ዘለኹም ርድኣኒ እዩ። ኣይትፍርሁ። እዞም ቀተልቲ ውሑዳት እዮም። ንሕና ንበዝሕን ንሕይልን። ካብ እኩይ መንፈስ ተበጊሶም ነዚ ነገር ይገብርዎ ካብ ዝሃለዉ፣ ብዘይካ ጽልእን ቅርሕንትን ካልእ ምኽንያት ክሳብ ዘይሃለዎም፣ ኣብ ልብና ኸኣ ፍቕሪ ኣምላኽ ክሳብ ዝሃለወና ክንዕወተሎም ኢና። ጽልኢ ኩሉ ግዜ ብፍቕሪ ምስ ተሳዕረ እዩ። ኣብ ነብስኹም እመኑ፣ ኣብ ንሓድሕድኩም እመኑ፣ ኣብ እግዚኣብሄር ከኣ እመኑ።" ሓበን ተሰማዓኒ። እዚ እቲ ቅድሚ ገለ ሰዓታት ድንግርግር ኢልዎ ዘይምኽንያታዊ ኮይኑ ዝነበረ ኣቦይ ኢልካ ክትኣምን ዝከኣል ኣይነበረን። ንሱ እዩ ግን ንብዙሓት ኣንፈተን ዘጥፍኣን ዝሰግኣን ነፍሳት ሞራል እንዳሃበ ክንዋግኦም ኢና ቀጸለ። እቶም ህዝቢ ብቓላቱ ተነቓቒሖም ኩሎም ዓው ኢሎም ስሙ ክጽውዕዎ ጀመሩ። እንተኾነ ግን ብኣእዳዉ ስቕ ንኽብሉ ምልክት ብምግባር ስቕ ኣበሎም። ከምቲ ዝበልኩኹም፣ እዞም ቀተልቲ ጽልኢ ጥራይ እንተኾይኑ ምኽንያቶም ክንስዕሮም ኢና። መንግስቲ ዝሰዶም ዘሎ እንተኾይኖም ግን፣ እዞም መጥቃዕትታት ከኣ ክፋል ናይቲ ዓሌት ቱትሲ ንምጽናት ዝግበሩ ዘለዉ ውጥናት እንተኾይኖም፣ ኣብ ዓቢ ጸገም ኣለና ማለት እዩ። መንግስቲ መሳርያን ቦምባን ኣለዎ። ሓይልታት ምልሻ ኣለውዎ። ንሕና ኸኣ ዝኾነ ዕጥቂ የብልናን። መንግስቲ እንተ ደኣ ኮይኑ ክቐትለና መዲቡ ዘሎ፣ ብዘይካ ምጽላይ ዝግበር የለን። እቲ ዘለና ግዜ ንንስሓ ንጠቀመሉ። እግዚኣብሔር ሓጢኣትና ክሓድገልና ንጸሊ። ክንመውት እንተ ደኣ ኮይንናስ፣ ነጺሕና ደኣ ንሙት። እቲ ጣቕዒት ኣቋረጸ። እቶም ህዝቢ ኸኣ ጸጥ በሉ። ኣብቲ መጀመርያ ኣቦይ መንፈሶም ሰይርዎ ኢለ ሓሰብኩ። ደሓር ግን ኣሽሓት ካብኣቶም ምኽሩ ተቐቢሎም ክጽልዩ ረኣኽዎም። ብህይወት ንንበር ወይ ንሙት ኣየገድስን እዩ። እቲ ዘገድስ ኣንጻር እዚ ኣብ ኣባይትና ኣትዩ ዘሎ እኩይ መንፈስ ምጽላይ እዩ። ኣቦይ ዓው ኢሉ መደረ። ኣሽሓት ኣዒንቲ ቀው ኢለን ይጥምትኦ ኣብ ዝነበራ እዋን የማነይቲ ኢዱ ንላዕሊ ሓፍ ኣበላ። ነታ ጻዕዳን ቀያሕን መቑጸሪኡ ኣብ ኢዱ ሒዝዋ ነይሩ። ንእግዚኣብሔር ኣንጻር እዚ እኩይ መንፈስ ክከላኸለልና ክንልምኖ ኢና፣ በለ መቑጸሪኡ እናወዛወዘ። ኣብ ጸጋማይ ኢዱ ሒዝዎ ዝነበረ ነዊሕ ሓጺን ሓፍ ኣቢሉ፣ እግዚኣብሔር ክሕልወና ክንልምን ኢና፣ ነብስና ኸኣ ክንከላኸል ኢና። ዝኾነ መከላኸሊ ነብስኹም ዝኾነኩም ሓዙ፣ ሰብ ግን ኣይትቕተሉ። ከምኣቶም ቀተልቲ ክንከውን ኢና። እንተኾነ ግን ከም ኣባጊዕ ስቕ ኢልና ኸኣ ኣይክንሕረድን ኢና። ትብዓት ይሃልወና። ንጸሊ ኸኣ። ቁሩብ ሰዓታት ድሕሪ ናይ ኣቦይ መደረ፣ ካራታትን ጎዘመታትን ዝዓጠቑ 50 ኣባላት ኢንተርሃምዌ ነቶም ኣብ ኣፍ ደገ ገዛና ተዓቒቦም ዝነበሩ ሰባት ኣጥቅዕዎም። ኣቦይ 100 ዝኾኑ ሰባት ኣኻኺቡ ብእምኒ ከጓይዮም ከኣለ። እንተኾነ፣ እዚ ዓወት እዚ ትርጉም ዝነበሮ ኣይኮነን። ሬድዮ ሰብ ብብዝሒ ይቕተል ምህላዉ ምሕባር ኣየቋረጸትን። ኣብ ገዛና ናይ ዝእከቡ ሰባት ቁጽሪ ኸኣ እናወሰኸ ኸደ። ነፍሲ ወከፍ ዝመጽእ ሰብ ከኣ ነናይ ገዛእ ርእሱ ኣፍራሒ ዛንታታት ሒዙ ይመጽእ ነበረ። ካብቲ ዝነግሩና ዝነበሩ ምርኩስ ብምግባር፣ ሙሉእ ብሙሉእ ብኢንተርሃምዌ ተኸቢብና ከም ዘለና ክንርዳእ ከኣልና። ድሕርቲ መጥቃዕቲ ናብ መደቀሲ ኣትየ፣ እታ ስካፑለር፣ ማለት ስእሊ ናይ ቅዱስ ዘለዎ ካቶሊካውያን ኣብ ርእሶም ዘንጠልጥልዎ ወሰድክዋ። እታ ስካፑለር ንኣይ ኣዝያ ኣገዳሲት ነይራ። ምኽንያቱ ናይ ቅድስቲ ድንግል ማርያም መብጽዓ ስለ ዝነበራ። እቲ መብጽዓ ኸኣ ነዚኣ ተኸዲኑ ዝሞተ ምልክት ናይ ድሕነት ክትኮኖ እያ። ሓዊ ገሃነም እሳት ከኣ ኣይክርእን እዩ። ኣብ እዋን ሽግር ኮነ ሰላም ዝድለየሉ እዋን ክትጠቕመኩም እያ ይብል ስለ ዝነበረ፣ ዝኾነ እንተጋጢሙኒ ናብ መንግስተ ሰማይ ጉዕዘይ ከተቀላጥፈለይ ምእንቲ ንዩኒቨርሲቲ ምስ ኣተኹ ዝገዛእክዋ እያ። ኣቦይ ነቶም ኢንተርሃምዌ ድሕሪ ምጉያዩ ናብ ክፍሉ ኣትዩ ኣብ ጣውልኡ ናይ ስድራና ስእሊ ወሲዱ ኣብ ጅብኡ ክእቱ ጸንሓኒ። ኣቦ፣ ንዓኻ ዝኸውን ህያብ ኣሎኒ፣ በልክዎ እታ ስካፑላር ኣብ ኢደይ ሒዘ። እንታይ ምዃኑን ንምንታይ ከም ዝጠቅምን ይፈልጥ እዩ። ገዛና ከየንድዱልና ምእንቲ ኣብ ገዛና ዘይንገድፋ፣ በለኒ። ኣዒንተይ ንብዓት መልአ። ኖ፣ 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 ኣቦይ፣ ንስኻ ኣብ ክሳድካ ግበራ፣ ንስኻ ኢኻ ልዕሊ ኩልና ንነብስኻ ኣብ ሓደጋ ትእቱ ዘለኻ። ንስኻ ኢኻ ልዕሊ ኩልና ናይ ሞት ሓደጋ ዘንጸላልወካ ዘሎ። ኣቦዬ፣ ብነገራት ምሽቓል ይጽንሓልካ። ሕጂ ንብረት ብዙሕ ኣየገድስን እዩ። ንስኻ ኢኻ ተገደስ። ሕራይ ኢማኩል ጓለይ፣ ተረዲኤኪ፣ ተረዲኤኪ። በለኒ፣ እታ ስካፑላር ኣብ ክሳዱ እናመለሰ። ኣነ ደኣ እንታይ ክበኪ? ነታ እንኮ ጓለይ እንታይ ክህባ እየ? በለ ዓው ኢሉ ጣውልኡ እናፈተሸ። ወይለይ፣ እንታይ ከም ዝበኪ ዘኪረዮ ሕጂ። ኣብ ናይ ካምችኡ ጅባ ፈቲሹ፣ እታ ንህዝቢ ዘርእያ ዝነበረ ቀያሕን ጻዕዳን መቑጸርያ ኣውጺኡ ሃበኒ። ኣብ ከብዲ ኢደይ ኣልግብ ኣቢሉ ብኢዱ ጽቕጥ ድሕሪ ምባል፣ "ከይተጥፍእያ ኢማኩል ጓለይ፣ ኩሉ ግዜ ምሳኻ ሕዝያ። ብፍጹም፣ ብፍጹም ካባይ ኣይፈልያን እየ" በልክዎ። ህያብ ተወሃሂብና ውድእ ከነብል ማዕጾ ናይ ገዛና በግ ኢሉ ተኸፍተ። ሓንቲ ጎረቤትና ሰበይቲ ዓው ኢላ ክትጭድር ጀመረት። "ሊዮናርድ፣ ሊዮናርድ፣ ቀልጥፍ ንዓ! እቶም ናይ ዓንተወይ ሰብ ወሲኾም መጺኦም!" ኣቦይ ኣብ መደቀሲኡ ኣትዩ ኣብ ትሕቲ ፍርናሽ ሓቢእዎ ዝነበረ ኲናት ሒዙ ንደገ ገጹ ጎየየ። ከርክቦ ናይ ዝከኣለኒ እኳ እንተጎየኹ፣ ኣእጋረይ ረሸሽ ኢሉኒ ጠጠው በልኩ። ብፍላይ እቶም ኢንተርሃምዌ ከባቢ ፍርቂ ኪሎ ሜተር ርሒቖም ምስ ረኣኽዎም፣ ከምዚ ንመውት ጥራይ ኮይኑ ተሰማዓኒ። "ነዞም ርኹሳት ሰባት ክንቃለሶም ኣለና። እዚ ትርጉም ዘይብሉ ቅትለት ከኣ ደው ክብል ኣለዎ" በለ። እቶም ካልኦት መንእሰያትን ሰብኡትን ክስዕብዎ ብምሕሳብ ከኣ፣ "ክቐትሉና ይኽእሉ እዮም፣ ግን ምስ ንጹህ ልብና ኢና ንመውት" ወሰኸ። ወላ ሓደ ዝስዕቦ ኣይረኸበን። ኣዒንቱ ኣዝዩ ዘፍርሕ ኮይኑ፣ ረሃጽ ድማ ካብ መታልሑ ጀረር ጀረር ይብል ነበረ። ናብቶም ቀተልቲ ዝጀመሮ ጉዕዞ ከየቋረጸ ጉያኡ ቀጸለ። ኣደይ ናይ ዘለዋ ደድሕሪኡ ክትጎይ ጀመረት። ብኻምችኡ ሒዛ ኸኣ ደው ክተብሎ ፈተነት። ንዝተወሰነ ርሕቀት ፈንጢዝዋ ክኸይድ ብምፍታኑ ኣብ መሬት ሓፈፍ ከም እትብል ገበራ። "ሊዮናርድ፣ ሊዮናርድ፣ በጃኻ ግደፍ! በይንኻ ክትዋግኦም ኣይትኽእልን ኢኻ። በጃኻ ካልኦት መንእሰያት መሊኦም ኣለዉ። ንሳቶም ይዋግኡ፣ በጃኻ ተመለስ!" ለመነቶ። ኩሉ ሰብ ናብኣ ይጥምት እኳ እንተነበረ፣ ዕጥጥ ኣይበላን። እቲ ካብ ኩሎም ንላዕሊ ኣብሊጻ እተፍቅሮ፣ ን30 ዓመታት ዘይተፈልያ በዓል ቤታ እዩ ጠኒኑ ናብ ሞት ዝኣቱ ዝነበረ። ነዚ ኸኣ ዓይና እናረኣየት ክፍጸም ክትሓድጎ ኣይደለየትን። ኣቦይ እቲ ጉያ ኣድኪምዎ ጥራይ ዘይኮነስ፣ ነደይ እናጓሰሰ ምኻድ እውን ስለ ዘጽልኦ ደው በለ። "ኣንታ እንታይ እዩ ወሪዱኩም? ጠላዓት ኣባጽሕ ኮፍ ኢልኩም ሰዓብ ሰብኣይ ክዋጋኣልኩም?" ኣሸንበበትሎም። "ሊዮናርድ ክመተልኩም ዲኹም ትጽበዩ ዘለኹም? ቁሩብ፣ ቁሩብ ኣይትሓፍሩን? ተንስኡ ተዋግኡ!" ወሰኸት። እቶም ሰባት ዓይኒ ዓይና ካብ ምጥማት ሓሊፎም ዝገብርዎ ኣይነበረን። ስለዚ ናብ ኣቦይ ግምጥል ኢላ ኣብ መዓንጥኡ ተጠምጢማ ለመነቶ። መንኩባ ብኽልተ ኣእዳዉ ሒዙ፣ "ተረድእኒ ሮዝ፣ ነዞም ንዓይ ኣሚኖም ኣብዚ ተኣኪቦም ዘለዉ ሰባት ኣብ ክንድኦም ደው ክብል ግድን እዩ። ወላ ውግእ ኮይኑ እንተመጸ እውን ኣማራጺ የለን። ስለዚ ፍርሕኺ ተቆጻጸሪ፣ ኣመት እተን ኣንስቲ ግበሪ" በላ። ኣቦይን ኣደይን ኣብ ክትዕ ኣብ ዝነበረሉ እዋን፣ እቶም ኢንተርሃምዌ ድሮ እቲ ብዝሒ ህዝቢ ካብ ትጽቢቶም ወጻኢ ብምጽንሑ ከይኮነ ኣይተርፍን ከይዶም ነበሩ። እቶም ኢንተርሃምዌ መሳርያን ቦምባታትን ወላ ደኣ ይንበሮም እምበር፣ 100 ሰባት ኣንጻር 1000 ዝድፈር ኮይኑ ኣይረኸብዎን። እዚ ግን ንግዚኡ ጥራይ እዩ ዝነበረ። ወለደይ ንሓጺር ግዜ ኣብ ውሽጢ ገዛ ድሕሪ ምክርኻሮም፣ ዳማሰን ናባይ ገጹ ክመጽእ ተዓዘብኩ። ኣዒንቱ በርበረ መሲሉ፣ ድምጹ ድማ እናተቖራረጸ፣ ኢማኮሊ፣ እዞም ቀተልቲ ሕጂ ኸይዶም እኳ እንተሃለዉ ምምላሶም ግን ዘይተርፍ እዩ። ኣብ ምምላሶም ድማ ዝያዳ ዓጢቖምን ሰባት ወሲኾምን እዮም ክመጹ። ንዓኺ ኸኣ እንተሒዞምኺ ከም ጓል ኣንስተይቲ መጠን ቅድሚ ህይወትኪ ምሕላፎም ክጻወቱልኪ እዮም። ስለዚ ኣብ እንዳ ፓስተር ሙሩንዚ ኸይድኪ እንተተሓባእኪ እዩ ዝሓይሽ። ንሱ እዚ ኩነታት ክሳብ ዝሓልፍ ክሓብኣኪ ይኽእል እዩ በለኒ። ጡፍ በሎ ዳማስን ሓወይ፣ ንስኹም ኣብዚ ክትሞቱ ኣነ ኸኣ እንዳ ፓስተር ከይደ ክሕባእ? ኩልና ንኸይድ እንተኾንና ጽቡቕ፣ እንተዘይኮይኑ ግን ብምንም ተኣምር ካብዚ ኣይከይድን እየ። ዳማስን ኣዒንቱ ንብዓት ቁጽርጽር ኢልዎ ወላ ሓንቲ ከይመለሰለይ ተመሊሱ ናብ ኣቦይ ድሕሪ ምኻዱ ብሓባር ኮይኖም ከረድኡኒ ተተሓሒዞም መጹ። ሓውኻ ሓቁ እዩ ኢማኩለ ጓለይ በለኒ ኣቦይ። ንስኺ ንእሽተይ ኢኺ። እዚ ቦታ ኸኣ ንኣኺ ኣዝዩ ሓደገኛ እዩ። ስለዚ ናብ እንዳ ፓስተር ምሩንዚ ኺዲ እሞ ድሕሪ ገለ መዓልታት ኩነታት ናብ ንቡር ምስ ተመልሰ ባዕለይ መጺአ ክወስደኪ እየ በለኒ። ባዕሉ መጺኡ ክወስደኒ እዩ ዝብል እምነት ኣይነበረንን። ምኽንያቱ ብህይወት ክሰርር ይኽእል ኢለ ስለ ዘይኣመንኩ እዩ። ስለዚ ኣይፋልካን ኣቦይ፣ በጃኻ ኣይትበለኒ፣ ኣብዚ ክጸንሕ ደኣ ሕደገኒ ተማሕጸንክዎ። በቃ ናይ መወዳእታ ቃለይ እዩ፣ ተተሓሒዝኩም ትኸዱ። ክርክርና ዓጸዎ። ኣደይ እሞ ምሳይ ክትመጽእ ኣለዋ። ድሮ ሓቲተያ እየ። ደቀይ ገዲፈ ኣይከይድን እየ ኢላ ኣቕቢጻትኒ። ንኣጎስቲን ግን ተማልእዮ። ቆልዓ ሕድሪ እዩ። ኣብ ውሽጢ ሓደ ሰዓት ኣነን ኣጎስቲንን እንዳ ፓስተር ሙሩንዚ በጻሕና። ብዘይካ እታ ኣቦይ ዝሃበኒ መቑጸርያን ቱትሲ ምዃነይ ዝሕብር ወረቐት መንነትን ኣብ ዝባነይ ዝነበረ ክዳውንትን ወላ ሓንቲ ኣይነበረንን። ኣቦይ ከፋንወና ንሓጺር ጉዕዞ ደድሕሬና ድሕሪ ምስዓቡ ክምለስ ብግስ ምስ በለ፣ ኢማኩሉ ጓለይ፣ ከይትርስዒ፣ ባዕለይ መጺአ ክወስደኪ እየ። እዚኣ እታ ናይ መጨረሽታ ድምጹ ዝሰማዕኩላ ሰዓት እያ። ናብ ገዛ ፓስተር ሙሩንዚ ዝወስድ መንገዲ ኣስታት 8 ኪሎ ሜተር ኣቢሉ እዩ ዝኸውን። ረሳሕ፣ ቀጢን ስንጭሮ ቅልጥፍ ቅልጥፍ እናበልና ኢና ኸድናዮ። ኣጎስቲኖ ሁቱ ክንሱ ክትሪኦ እንከለኻ ግን ቱትሲ እዩ ዝመስል። ስለዚ እናኸድና እንከለና እቶም ቀተልቲ ኣብ መንገዲ ከይረኽቡና ስግኣት ነይሩና እዩ። ናብቲ ገዛ ክንበጽሕ ከባቢ ኪሎ ሜተርን ፈረቓን ምስ ተረፈና፣ ብገምጋም ከባቢ 100 ዝኾኑ ኲናት፣ ካራ፣ ጎዞሞ ዝሓዙ ጎፍ በሉና። እዋይ! በለኒ ኣጎስቲን ኣብ እዝነይ ቅርብ ኢሉ። ብኻር ግቢት ኮይነ በሪረ ንኪጋሊ ምተመለስኩ። ወሰኸ፣ ኣነ ልበይ ብደረተይ ፈንቂላ ክትወጽእ ክሳብ እትደሊ ክትሃርም ጀመረት። ገለ ካብቶም ቀተልቲ ጎዞሞኦም ኣብ ንሓድሕዱ እናጋጨዉ ጭዋሕዋሕ ከብሉ እንከለዉ፣ ገሊኣቶም ድማ ኣብ ጽርግያ እንዳሰሓሉ ሓዊ ዝመስል ብልጭታ ይፈጥሩ ነበሩ። እቲ ኣንጸላልዩና ዝነበረ ሓደጋ ከቢድ እኳ እንተኾነ፣ ኣዒንተይ ኣብ ጽርግያ ተኺለ ስጉምተይ ቀጸልኩ። ሕጂ ሓደ ካብኣቶም ምጽእ ኢሉ ጎዞምኡ ኣብ ኣካላተይ ክሽኽለለይ እሞ ኣካላተይ ሰንጢቑ ክኣቱ እዩ እናበልኩ ይጽበ ነበርኩ። እግዚኣብሔር ግን ኣይሓደገንን። ኢማኩሊ፣ እንታይ ትገብሪ ኣለኺ ኣብዚ? ዝብል ድምጺ ሰሚዐ ቋሕ እንተበልኩ፣ ካገዮ ዓርኪ ኣቦይ እዩ። ኣብ ኣእዳዉ ዓቢ ኲናት ሒዙ እኳ እንተነበረ፣ ነቲ ብገጹ ዝረአ ዝነበረ ርሕራሔ ኣየጉደሎን። ኣብቲ ሰዓት እቲ እቶም ሁቱ ከቢቦምና እዮም ነይሮም። ካገዮ ዓው ኢሉ፣ "እዞም ቆልዑ ቤተሰብ እዮም፣ ሓደ ሰብ ከይትንክፎም" በሎም። ብቑጡዕ ዓይኒ እናጠመቱና ገዲፎምና ሓለፉ። ካገዮ ኸኣ ናባይ ጠሚቱ፣ "ኣጆኹም፣ ሰላም ክመጽእ እዩ በለና መንገዱ እናቐጸለ። ኣነን ኣጎስቲንን ክሳብ እንዳ ፓስተር ሙሩንዚ ንበጽሕ ናይ ዘለና ጎየና። ክሳብ ኣብኡ ንበጽሕ ከኣ ጠጠው ኣይበልናን። ኣብቲ ገዛ ድሕሪ ምብጻሕና ያኢ ናይ መወዳእታ ጉያይን ስቅያተይን መሲሉንስ፣ ኡፍ፣ ተመስገን፣ ሕጂ ተገላጊልና በልኩ። ይቕጽል። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ቀጺሉ ተዳልዩ ዘሎ ትሕዝቶና ሰሙናዊ መደብ ስፖርት እዩ። ኣብዚ መደብ እዚ ካብ ዘሎ ትሕዝቶታት ሬሳ ወዲ ጋንትኦም ሒዞም ናብ ሜዳ ዝወረዱ ተጻወትቲ፣ ምፍጣጥ ፕረዚደንት ትራምፕን ሃገራዊ ሊግ ኣሜሪካን፣ ተጻወትቲ ፕሪምየር ሊግ ዓዲ እንግሊዝ ስማቶም ዘይኮነ ህይወት ጸለምቲ ኣገዳሲ እዩ ዝተጻሕፎ ማልያ ወድዮም ናብ ሜዳ ክምለሱ እዮም። ድሕሪ ናይ 3 ኣዋርሕ ውሸባ ሕግታት ኩዕሶ እግሪ ዝረስዐ ሓላው ልዳት ላሊጋ ሳንታንዳር ስጳኛ ብቐይሕ ካርድ ካብ ሜዳ ተሰጒጉ ዝብልን ካልእን ክንድህስስ ኢና። ቅድሚኡ ንምዝኻሩ ናይዚ ሰዓት እዚ ቀንዲ ነጥብታት ዜና ከስማዕኩም። ሓወልቲ ናይቲ ኣብ እዋን መግዛእቲ ኢጣልያ ጓል 12 ዓመት ኤርትራዊት ገዚኡ ሰበይቱ ከም ዝገበራ ዝተገልጸ ኢጣልያዊ ኤንድሮ ሞንታኔሊ ከም ዘየልግሶ ከንቲባ ከተማ ሚላኖ ጁሴፔ ሳላ ኣፍሊጡ። እቲ ደጋፊ መግዛእቲ ባርነት ጸለምትን ፋሽስትን ከም ዝነበረ ዝንገረሉ ኢጣልያዊ ጋዜጠኛ ኣብ 1930 ኣብ ኤርትራ ኣብ ዝነበረሉ ንጓል 12 ዓመት ኤርትራዊት ቆልዓ ብገንዘቡ ገዚኡ ሰበይቱ ከም ዝገበራ እዩ ተኣሚኑ። ኣብዚ እዋን እዚ ኣብ ሓያሎ ሃገራት ኤውሮጳን ኣሜሪካን ኣንጻር ዓሌትነት ኣብ ዝካየድ ዘሎ ተቃውሞ ሓወልቲ ሸያጦ ባራዩ ደገፍቲ መግዛእትን ዓሌታውያንን ናይ ዝነበሩ ህቡባት ሰባት ይዓኑ ከም ዘሎ ዝፍለጥ እዩ። ሕብረት ኤውሮጳ ንኢትዮጵያ ናይ ልዕሊ ፍርቂ ቢልዮን ዶላር ሓገዝ ከም ዝሃበ ንመግለጺ እቲ ሕብረት ብምጥቃስ ኣገልግሎት ዜና እታ ሃገር ሓቢሩ። እቲ 19 ቢልዮን ብር ወይ ድማ 487 ሚልዮን ዩሮ ዝተገመተ ሓገዝ ኢትዮጵያ ብሰንኪ ለበዳ ኮሮና ቫይረስ ኣጋጢምዋ ንዘሎ ናይ ቁጠባ ቅልውላው ንምድጋፍ፣ ትካላት ጥዕና እታ ሃገር ንዝህቦ ዘሎ ኣገልግሎታት ብዘይ መሰናኽል ንምቕጻልን ግዝያዊ መወሸቢ ማእከላት ንምድላውን ክውዕል እዩ። ሚኒስተር ጉዳያት ወጻኢ ደቡብ ሱዳን ቢያትሪስ ካሚሳ ንኣምባሳደር ግብጺ እታ ሃገር መሓመድ ቃዳሕ ኣብ ከተማ ጁባ ኣብ ዝርከብ ቤት ጽሕፈታ ኣዘራሪባቶ። እታ ሚኒስተር ምስቲ ግብጻዊ ዲፕሎማሰኛ ብ13 ሰነ ኣብ ዝገበረቶ ዝርርብ ክልቲአን ሃገራት ኣብ ጉዳይ ለበዳ ኮሮና ቫይረስ ብዛዕባ ዝገብርኦ ዘለዋ ምትሕግጋዝ ምዃኑ ሚኒስትሪ ጉዳያት ወጻኢ ግብጺ ኣብ ዘርግሖ መግለጺ ኣፍሊጡ። እንተኾነ እታ ሚኒስተር ምስቲ ግብጻዊ ዲፕሎማሰኛ ዘካየደቶ ርክብ ግብጺ ኣብ ደቡብ ሱዳን ወተሃደራዊ ማዓስከር ክትከፍት እያ እናተባሃለ ብማዕከናት ዜና ሱዳንን ግብጽን ንዝዝረበሉ ዘሎ ጉዳይ ዘተኮረ ምንባሩ ዲፕሎማሰኛታት የንፍቱ። እዚ ድምፂ ሬድዮ ኤረና እዩ። ሰላም ዝኸበርኩም ኣፍቀር ስፖርት፣ ንሎሚ ሰሉስ 16 ሰነ ዘዳለናዮ መደብ ሒዝና ቀሪብና ኣለና። ምክትታልኩም ብኽብሪ ንዕድም። ኣሌክሳንደር ማርቲነዝ ይበሃል። ወዲ 16 ዓመት መንእሰይ እዩ። ሮይተርስ ከም ዝሓበሮ እዚ ኣብ ኩዕሶ እግሪ ዝነጥፍ ሜክሲካዊ መንእሰይ ሶዳ ክገዝእ ኢሉ ዝሓለፈ ሓሙስ ኣጋ ምሸት ካብ ገዛ ምስ ወፀ ካብ ፖሊስ ብጊጋ ብዝተተኮሰሉ ጥይት ህይወቱ ሓሊፉ። ንጽባሒቱ ድማ ስታ 300 ዝኾኑ ሰባት ኣብ ዝተረኽብሉ ኣብ ከተማ ቪንሰንት ካማሎት ስርዓት ፍትሓት ተኻይዱሉ። ድሕሪ ስርዓተ ፍትሓት ሬሳ እዚ መንእሰይ ከም ንቡር ናብ መካነ መቓብር ከምርሕ እኳ እንተነበሮ፣ ደቂ ጋንትኡ ግን ኣብ መንኩቦም ጸይሮም ናብቲ ወትሩ ዝጻወተሉ ዝነበረ ሜዳ እዮም ወሲዶሞ። ኣብቲ ሜዳ ምስ በጽሐ ኸዓ ነቲ ኣስከሬን መዋቲ ዝሓዘ ሳንዱቕ ካብ ልዳት ኣስታት 5 ሜትሮ ኣርሒቖም ኣብ ባይታ ኣንበርዎ። ብድሕሪ እዚ ሓደ መንእሰይ ነቲ ከምኡ ጻዕዳን ጸሊምን ዝሕብሩ ማልያ ለቢሱ ዝነበረ ወዲ ጋንትኡ ኩዕሶ ኣቐበሎ እሞ እቲ ተቐባሊ ድማ ነታ ኩዕሶ ቀሊዑ ምስቲ ሳንዱቕ ተላጊዓ ናብ ልዳት ከም እተምርሕ ገበረ። እታ ኩዕሶ ድማ ንሓላው ልዳት ሓሊፋ ኣብ ሰኪዐት ዓለበት። ብኡ ንብኡ ድማ ልዕሊ 10 ዝኾኑ ሰባት ጎል ኢሎም እናጨደሩ ነቲ ንስንብታ ተቐሪቡ ዝነበረ ሳንዱቕ ሓቒፎምን ከቢቦምን ሓጎሶም ገለጹ። እቶም መንእሰያት ብኸምዚ ዝተጠቕሰ ኣገባብ ንመጻወቶም ማርቲነዝ ጎል ከም ዘእቱ ድሕሪ ምግባሮም ብዕምበባን ማልያታትን ኣሰንዮም ናብ መካነ መቓብር ብምውሳድ ሓመድ ኣዳም ኣልቢሶሞ። ነዚ ፍጻሜ ኣብ ማሕበራዊ ሚድያ ዝተዓዘቡ ብዙሓት ሰባት እቲ ቪድዮ ከም ዘንብዖም ኣብ መውሃቢ ርእይቶ ገሊጾም። ዝሓለፈ ዓመት እውን ሓደ ክሪስቶፈር ያኮሜ ዝተባህለ ወዲ 17 ዓመት ኮሎምቢያዊ ድሕሪ ምማቱ ወትሩ ምስኡ ኩዕሶ እግሪ ንምዕዛብ ናብ ሜዳ ዝኸዱ ዝነበሩ ኣዕሩኽቱ ፍቓድ ቤተሰብ ብምሕታት ነቲ ሬሳ ተሰኪሞም ናብ ስታድዮም ብምእታው ንግጥም ክለባት ኩኩታ ዴፖርቲቮን ኤንቪጋዶን ተዓዚቦም ነይሮም። እቲ ሬሳ ዝሓዘ ሳንዱቕ ናብ ስታድዮም ክኣቱ እንከሎ 1-0 እትምራሕ ዝነበረት ያኮሜ ዝድግፋ ኩኩታ ዴፖርቲቮ ድሕሪ ምምጻእ እቲ ሳንዱቕ ነዊሕ ከይጸንሐት ጎል ከም ዘቑጸረትን እቲ ግጥም ድማ 1-1 ክፍጸም ከም ዝኸኣለን ተሰኒዱ ይርከብ። ፕረዚደንት ኣሜሪካ ዶናልድ ትራምፕ ደጊሙ ግጥማት ኩዕሶ እግሪ ሃገሩ ካብ ምዕዛብ ክቑጠብ ምዃኑ ኣጠንቂቑ። ትራምፕ ነዚ መጠንቀቕታ ዝሃበ ሃገራት ሊግ ኣሜሪካ ተጻወትቲ ንቓልሲ ጸረ ዓሌትነት ንምድጋፍ ኣብ እዋን ሃገራዊ መዝሙር እንተ ደኣ ተንበርኪኾም ዝኾነ ይኹን ስጉምቲ ከም ዘይወስደሎምን ቅድሚ ሕጂ እውን ነቲ ተግባር ምኽልካሉ ጌጋ ውሳኔ ከም ዝነበረን መግለጺ ድሕሪ ምሃቡ እዩ። ኣብ 2016 ኮሊን ካፓርኒክ ዝተባህለ ተጻዋታይ ንፈለማ እዋን ሃገራዊ መዝሙር እናተዘመረ እንከሎ ተቓውሞኡ ብምንብርካኽ ገሊጹ እዩ። ትራምፕ ድማ ከምዚ ዓይነት ተግባር ዝፍጽሙ ተጻወትቲ ደሞዞም ከይተኸፍሉ ንሓደ ዓመተ ስፖርት ካብ ጸወታ ክእገዱ ጻውዒት ከቕርብ ጸኒሑ። ሃገራዊ ሊግ ኣሜሪካ ቅድሚ ሕጂ ተጻወትቲ ኣብ እዋን ሃገራዊ መዝሙር እንተ ደኣ ተንበርኪኾም ንክለባቶም ክቐጽዕወን ከም ዝጸንሐ ዝፍለጥ ኮይኑ፣ ከም ኣማራጺ ድማ እቶም ተጻወትቲ ተቓውሞኦም ኣብ ክንዲ ብምንብርካኽ ዝገልጹ ክሳብ መዝሙር ዝዝመር ኣብ መቐየሪ ክዳን ክጽበዩ ከም ዝኽእሉ ብተደጋጋሚ ተላብዩ ነይሩ። እቲ ሃገራዊ ሊግ ኣብዚ እዋን እዚ መርገጺኡ ክቕይር ዝተገደደ ንቕትለት ጸሊም ኣሜሪካዊ ጆርጅ ፍሎይድ ስዒቡ ኣብ ሕቡራት መንግስታት ኣሜሪካ ህዝባዊ ተቓውሞታት ድሕሪ ምግሃሩ እዩ። ብዙሓት ኣፍቀርቲ ኩዕሶ እግሪ ንሰለስተ ኣዋርሕ ሙሉእ ብሃንቀውታ ክጽበይዎ ዝጸንሑ ውድድር ፕሪምየር ሊግ ዓዲ እንግሊዝ ድሕሪ 100 መዓልታት ጽባሕ ረቡዕ ናብ ንቡር ንጥፈታቱ ክምለስ እዩ። ኣብዚ ናይ ጽባሕ ርክባት ኣስቶን ቪላ ምስ ሸፈልድ ዩናይትድ ሰዓት 8፣ ማንቸስተር ሲቲ ምስ ኣርሰናል ሰዓት 10:05 ክጋጠማ እየን። ቅድሚ ጸወታ ንዝኽሪ ግዳያት ሕማም ኮሮና ቫይረስ ናይ 1 ደቂቕ ናይ ሕልና ጸሎት ክካየድ ተመዲቡ ኣሎ። ብተወሳኺ ድማ ኣብ ሰሙን እዚ ኣብ ዝሰላሰሉ 12 ግጥማት ተጻወትቲ ኣብ ዝባን ማልያኦም ኣስማቶም ዘይኮነስ ህይወት ጸለምቲ ኣገዳሲ እዩ፣ ብላክ ላይቭስ ማተር ዝብል ጽሑፍ ከስፍሩ እዮም። ብዘይካዚ እዚ ዝተጠቕሰን ናይ ሕክምና ሞያውያን ዘመስግን ጽሑፍ እውን ተሪፉ ኣብ ዘሎ ዓመተ ውድድራት ብመልክዕ ባጅ ኣብ ኣፍ ልቢ ማልያ ተጻወትቲ ክልጠፍ እዩ። ነዚ ናይ ልቢ ቅርጺ ዘለዎ ባጅ እዚ በዓልቲ ቤቱ ንሓለቓ ጋንታ ዋትፎርድ ትሮይ ዲነይ ኣሊሻ ሆሳና ከም ዝነደፈቶ ይግለጽ። ኣብ ርእሲ እዚ ስፖርታውያን ንሸቶኦም ተንበርኪኾም ክጽምብሉ ደገፉ ከም ዝህብን ብሓባር ድማ ምስ ክለባትን ተጻወትን ኣንጻር ዓሌትነት ደው ከም ዝብልን ፕሪምየር ሊግ ኣብ ዘውጽኦ መግለጺ ኣነጺሩ ኣሎ። ኣብዚ ተሪፉ ዘሎ 92 ግጥማት ጋንታታት ትሽዓተ ተቐየርቲ ተጻወትቲ ከመዝግባን ካብዚኦም ድማ እንተበዝሐ ነቶም ሓሙሽተ ኣብ መንጎ ጸወታ ከም መተካእታ ንኽጥቀማሎምን ተፈቒዱ ኣሎ። ዘይከም ኣብ ቡንደስሊጋ ጀርመን ኣብዚ ውድድር ተጻወትቲ ኣብ መቐየሪ ክፍሊ ይኹን ኣብ መንበር ተቐየርቲ መሸፈኒ ኣፍንጫን ኣፍን ንኽጥቀሙ ኣይክግደዱን እዮም። ራብዓይ ዳኛ፣ ሓካይምን ተሓጋገዝቶምን ግን በንጻሩ ነዚ መሸፈኒ ንኽጥቀሙ ግዱዳት እዮም። ንተጻወትቲ፣ ኣሰልጠንቲ፣ ሓካይም፣ ስታፋት፣ ጋዜጠኛታት፣ ሓለፍቲ ክለባትን ካልኦትን ሓዊስካ ማዕጾ ነፍሲ ወከፍ ግጥም ዝካየደሉ ስታድዮም ን300 ሰባት ጥራይ ክረሓወሎም እዩ። ገለ ጋንታታት ደገፍተን ካብ 20 ክሳብ 25 ፓውንድ ዝበጽሕ ገንዘብ እንተ ደኣ ከፊሎም ንምስሎም ብመጠን እኹል ሰብ ኣብ ካርድቦርድ ጠቂዐን ኣብ መንበር ተዓዘብቲ ኮፍ ከም ዘብልኦም የወዓውዓ ኣለዋ። ወትሩ ከም እንገልጾ ኣብ መንጎ ተጻወትትን ክለባትን ኣብ ዝግበር ውዕል ዝተፈላለየ ስጊንጢራዊ ዝኾነ ቅድመ ኩነታት ይቕመጥ እዩ። ኣብ ሰሙን እዚ ዝወጸ ሓበሬታ ከም ዘመልክቶ ምስ ኣያክስ ኣምስተርዳም፣ ሪያል ማድሪድን ቶተንሃምን ዝኣመሰላ ዓበይቲ ክለባት ዓለምና ዝተጻወተ ኔዘርላንዳዊ ራፋኤል ፋንደርቫርት ካብ 2015 ክሳብ 2016 ምስ ስጳኛዊት ክለብ ሪያል ቤቲስ ዝጻወተሉ ኣብ ዝነበረ ግዜ ምስ ጋንትኡ ፍልይ ዝበለ ስምምዕ ነይርዎ። እቲ ስምምዕ ድማ ተጻዋታይ ቀይሕ ሕብሪ ዘለዎ ጫማ ወድዩ ኩዕሶ ንኸይጻወት ዝእግድ እዩ። እቲ ምኽንያት ቀይሕ ሕብሪ መለለይ ኣርማ ቀንዲ መተሃላለኽቲ ሪያል ቤቲስ ዝኾነት ክለብ ሴቪያ ብምዃኑ እዩ። መርበብ ሓበሬታ ቴቨርሰድ ከም ዝገለጸቶ ፋንደርቫርት ማልያ እታ ጋንታ ለቢሱ ኣብ ዘካየዶ ትሽዓተ ጸወታታት ቀይሕ ዝሕብሩ ጫማ ብዘይምውዳዩ ጥራይ 1,602,006 ኤሮ ተኸፊልዎ። ስግንጢራዊ ትሕዝቶ ዘለዎ ውዕላት ካብ ተላዕለ ኣብዚ እዋን ኣብ ሃገረ ፓራጓይ ኣብ ናይ ገዛ ማሕዩር ዝርከብ ብራዚላዊ ሊቅ ኩዕሶ እግሪ ሮናልዲኞ ለይታዊ ዕንደራን ትልሂትን ከም ዝፈቱን ብሰሪ እዚ ልምዲ እዚ ድማ ብቕዓቱ ከም ዝቐነሰን ኣብ ዘይእዋኑ ካብ ጸወታ ኩዕሶ እግሪ ክርሕቕ ከም እተገደደን ብሰፊሑ ይግለጽ እዩ። እዚ ኣብዚ እዋን እዚ 40 ዓመት ዕድመ መሊኡ ዘሎ ኮኸብ ተጻዋታይ ነበር ኣብ 2011 ካብ ኤሲ ሚላን ተሰናቢቱ ምስ ብራዚላዊት ክለብ ፍላሚንጎ ኣብ ተጸንበረሉ ካብቲ ከም ኣካል መዓልታዊ ህይወቱ ዝርእዮ ለይታዊ ትልሂት ብቐሊሉ ክፍለ ኣይደለየን። ፈቐዶ ለይታዊ ትልሂት እንተዓቢዱ ድማ ከም ስፖርታዊ መጠን ብጋንትኡ መቕጻዕቲ ክብየነሉ እዩ። ስለ ዝኾነ ሮናልዲኞ ካብዚ መቕጻዕቲ ንምህዳም ንክለብ ፍላሚንጎ ሓደ ቅድመ ኩነት ኣቕሪቡላ። ኣብ ሰሙን ብውሕዱ ክልተ ግዜ ኣብ ለይታዊ ትልሂት ንኽዕንድር ክትፈቕደሉ። ፍላሚንጎ ባህጉ ኣይከልኣቶን፣ ንጠለቡ ተቐቢላቶ። 33 ግጥማት ኣካይዱ ድማ ካብታ ጋንታ ተፋንዩ። የሽያው ኬርሸንባውም ዝተባህለ እስራኤላዊ ወዲ 16 ዓመት ኮተቴ ንዝርከቦም ብርክት ንዝበሉ ትሕቲ ዕድመ ተጻወትቲ ኩዕሶ እግሪ ብምፍርርሑን ምትላሉን ኣብ ከተማ የሩሳሌም ኣብ ዝርከብ ቤት ፍርዲ ቀሪቡ። እዚ ብተወሳኺ ናይ መንነት ስርቂ ብምክያዱን መሰል ብሕታውነት ብምጥሓሱን ክሲ ቀሪቡሉ ዘሎ ወዲ 34 ዓመት መንእሰይ ኣቓልቦ ናይ ገለ ትሕቲ ዕድመ ዝኾኑ ኮተቴ ንምርካብ ነቶም ኮተቴ ብመንገዲ ማሕበራዊ ሜድያ ጓል ኣንስተይቲ ተመሲሉ እዩ ቀሪብዎም። ካብ ስሙ ዘይተጠቕሰ ኣባል ክለብ ሪያል ማድሪድ ዝኾነ ወዲ 16 ዓመት ሰብ ከኣ ስእልታት ከም እተቐበለን ገለ ካብ ስእልታት ድማ እቲ ተጻዋታይ ብዘይ ክዳን ዕርቃን ወፂኡ እንከሎ ዝተሰኣሎ ከም ዝነበረን ተሓቢሩ። ኬርሸንባውም ነዚ ስእልታት ኣብ ኢዱ ምስ ኣእተወ ነቲ ወዲ 16 ዓመት ተጻዋታይ ተወሰኽቲ ስእልታት ክልእከሉ ከም ዝሓተቶን ፈቓዱ እንተዘየማሊኡ ድማ ነቲ ስእልታት ኣብ ማሕበራዊ ሜድያታት ክዝርግሖ ምዃኑን ከም ዘፈራርሖ ብተወሳኺ ኣብቲ ዝቐረበ ክሲ ተዘርዚሩ ኣሎ። እዚ እስራኤላዊ መንእሰይ በዚ ከይተሓጽረ ኣብ ፌስቡክ ብስም እዚ ኮተቴ ናይ ሓሶት ሕሳብ ምኽፋት ምስ ሪያል ማድሪድ ብዘለኒ ጥቡቕ ርክብ ምስዛ ጋንታ ከም እትሕቆፉ ክገብረኩም እየ እናበለ ካብ ካልኦት ብርክት ዝበሉ ትሕቲ ዕድመ ተጻወትቲ እውን ብምትላል ዝተፈላለየ ስእልታት ከም ዝኣከበ ተፈሊጡ ኣሎ። ንግፍዓዊ መቕተልቲ ጸሊም ኣሜሪካዊ ጆርጅ ፍሎይድ ተኸቲሉ ኣብ ኣሜሪካን ሃገራት ኤውሮጳን ዝተለዓለ ህዝባዊ ናዕቢ ኣንጻር ዓሌትነት እናስፋሕፈሐ ኣብ ዝመጸሉ ዘሎ እዋን ተቐማጦ ኤከረን ተባሂላ ናይ እትፍለጥ ንእሽተይ ቤልጅማዊት ዓዲ ሓወልቲ ንጉስ ሊዮፖልድ ካልኣይ ተነቒሉ ብሓወልቲ ተኸላኸላይ እንግሊዛዊት ክለብ ቶተንሃም ቶቢ ኣልደርቫይለድ ንኽትካእ ጥርዓን ማለት ፔቲሽን ይኽትሙ ኣለዉ። ነበርቲ ናይታ ልዕሊ 23,000 ተቐማጦ ዘለዎ ዓዲ ንንጉስ ሊዮፖልድ ካልኣይ ካብ 1885 ክሳብ 1908 ኣብ ዝነበረ ዘመን ኣብ ኮንጎ ካብ 10 ክሳብ 15 ሚልዮን ዝበጽሑ ኣፍሪቃውያን ከም ዘህለቐ ብምኽሳስ ድሮ ነቲ ብምስሉ ዝተቐርጸ ሓወልቲ ዝተፈላለየ ጽሑፍ ብምቕባእ ኣበላሽዮሞ። ክሳብ ሕጂ 900 ዝኾኑ ሰባት ነቲ ኽታም ጥርዓኖም ኣንቢሮምሉ ኣለዉ። ወዲ 31 ዓመት ኣልደር ቫይራልድ ኣብ ፈለማ ብዛዕባ እዚ ጉዳይ ምስ ሰምዐ ላግጺ መሲልዎ ከም ዝሰሓቐ ብምሕባር ጸኒሑ ሓቂ ምዃኑ ምስ ኣረጋገጸ ብመጠኑ ክብሪ ከም እተሰምዖ ገሊጹ። ንሱ ብተወሳኺ ክሳብ ወዲ 15 ዓመት ዝኸውን ህይወተይ ኣብታ ዓዲየ ኣሕሊፈዮን ተማሂረን፣ ሕጂ እውን እንተኾነ ናብ ኤክረን ይኸይድ እየ። ሓወልቲ ክሰርሑለይ እንተኾይኖም ንዓይ ክብሪ ስለ ዝኾነ ኣይፋል ሓወልቲ ኣይተቑሙለይ ኣይብልን። ኣብዚ ጥርዓን ግን ናተይ ክታም ኣየንብርን እየ፣ ምኽንያቱ ሓወልቲ ዝግባኣኒ ሰብ እየ ኢለ ኣይኣምንን ኢሉ። ኣጥቃዓይ ማንቸስተር ዩናይትድ ማርቆስ ራሽፎርድ መንግስቲ እንግሊዝ ንጥሜት ንዝተቓልዑ ድኻታት ህጻናት ክህቦ ዝጸንሐ ናጻ ናይ ምግቢ ሓገዝ ኣብዚ ክራማት ከቋርጾ ብምውሳኑ እቲ መንግስቲ ነቲ ውሳኔ ዳግመ ግምት ብምግባር ነቲ ረድኤት ንኽቕጽሎ ናብ ቀዳማይ ሚኒስተር ቦሪስ ጆንሰንን ኣባላት ባይቶ እታ ሃገርን ናይ ምሕጽንታ ቅሉዕ ደብዳቤ ዘርጊሑ። ብድሕሪ ምኽሳት ሕማም ኮሮና ቫይረስ መንግስቲ ኣብ ኣብያተ ትምህርቲ ንዝቕለቡ ዝነበሩ ተምሃሮ ብናጻ ክምግቦም ጸኒሑ እዩ። ሕጂ ግን ነዚ ደገፍ ክሓድጎ ወሲኑ ኣሎ። ካብ ወለንታውያን 20 ሚልዮን ፓውንድ ኣኪቡ ብመንገዲ ትካል ግብረ ሰናይ ፌር ሼር ሰሙናዊ ልዕሊ 300 ህጻናት ክምግብ ዝጸንሐ ራሽፎርድ ኣብ ደብዳቤኡ ነቲ ውሳኔ ብምቅዋም እቶም ሰበ ስልጣን ሰብኣውነት ክስምዖም ጸዊዑ። ንባዕሉ ኣብ ቤት ትምህርቲ ናጻ መግቢ እናተመገበ ተደጊፉ ዝዓበየ ራሽፎርድ ካብ 2018 ጀሚሩ ኣብ ነፍሲ ወከፍ ክፍሊ ካብ 30 ተምሃሮ እቶም ትሽዓተ ኣብ ደረጃ ድኽነት ከም ዝነብሩ ነቶም ሰበ ስልጣን ብምዝኻር ወለዲ ኣብዚ እዋን ብሰንኪ ለበዳ ሕማም ኮሮና ቫይረስ ብሃንደበት ስርሖም ብምስኣኖም ኣብ ጸቕጢ፣ ጭንቀት፣ ሻቕሎትን ስእነት ድቃስን ይነብሩ ከም ዘለዉ ገሊጹ። ኣብ መወዳእታ ራሽፎርድ ብሰሪ እዚ ግዜያዊ ጸገም ዝኾነ ይኹን ህጻን ብጥሙይ ከብዱ ከም ዘይድቅስ ብሓባር ክንሰማማዕ ኣለና። ኣብ እንግሊዝ ነፍሲ ወከፍ ሕጂ ኸ መግቢ ይረክብ ዶ ይኸውን ኢሉ ሻቕሎቱ ክሳብ ዘቋርጽ ክቃለስ ምዃኑ ኣረጋጊጹ። ውድድር ኩዕሶ እግሪ ላሊጋ ሳንታንዳር ስጳኛ ድሕሪ ሰለስተ ዋርሕ ኣብ ዝሓለፈ ሳልስቲ ዳግማይ ኣብ ዝጀመረሉ፣ ሓላው ልዳት ዴፖርቲቮ ኣላቬዝ ፈርናንዶ ፓቼኮ ንሕጊ ኩዕሶ እግሪ ረሲዕዎ። ሓላው ልዳት ካብ ውሽጢ ክሊ ፍጹም ቅላዕ ወጻኢ ንኩዕሶ ብኢዱ ክሕዛ ከም ዘይብሉ ካብ ጥንቲ ጥቅምቲ ጀሚሩ ኣብ ሕጋጋት ኩዕሶ እግሪ ዝሰፈረ መባእታዊ ሕጊ እኳ እንተኾነ፣ ፓቼኮ ግን ዝሓለፈ ቀዳም ጋንትኡ ኣንጻር ስፓንዮል ገጢማ 2-0 ኣብ ተሳዕረትሉ ጸወታ ኣብ መበል 18 ደቓይቕ ካብ ማእከል ሜዳ ተቐሊዓ ንዝመጸት ኩዕሶ ካብ ክሊ ፍጹም ቅላዕ ወጺኡ በእዳዉ ስለ ዝዓትዓታ ብቐይሕ ካርድ ካብ ሜዳ ተባሪሩ። ገለ ደኣልቲ ድማ ፓቼኮ ኣብ ውሽጢ ሰለስተ ዋርሕ ንሕጊ ኩዕሶ እግሪ ረሲዕዎ ብምባል ኣላጊጾምሉ። ኣብ ካልእ ጸወታታት ሊዮኔል ሜሲ ክልተ ናብ ሸቶ ዝተለወጣ ኳዕሳሱ ኣብ ዝኸሸነሉን ሓንቲ ድማ ኣብ ሰኪዐት መጋጥምቲ ጋንትኡ ባዕሉ ኣብ ዘዕለበሉን ግጥም ባርሰሎናን ማዮርካን ባርሰሎና 4-0 ተዓዊታ። ንማድሪድ 10 ዋናጩ ዘሕቆፈ ዚነዲን ዚዳን ከም ኣሰልጣኒ መበል 200 ጸወታ ኣብ ዘካየደሉ ሪያል ማድሪድን ኣይባርን ከኣ ብዓወት ማድሪድ 3-1 ተፈጺሙ። ንሳልሰይቲ ጎል ማድሪድ ዘቑጸረ ማርቼሎ ሓጎሱ ኣብ ባይታ ብምንብርካኽ ገሊጹ። ቫለንሽያ ምስ ሌቫንቴ፣ ኣትሌቲኮ ቢልባኦ ምስ ኣትሌቲኮ ማድሪድ፣ ሪያል ሶሲዳድ ምስ ኦሳሱና ኣብ ዝገበርኦ ጸወታታት ሰለስቲኡ ብናይ ሓባር ዓወት 1-1 ተዛዚሙ። ሴልታ ቪጎ ንቪያርያል 1-0፣ ሪያል ቫላዶሊድ ንሌጋነስ 2-1 ኣፋንየነን። ንመመዓራረዪ ሸቶ ኣትሌቲኮ ማድሪድ ዘመዝገበ ዲያጎ ኮስታ፣ ማልያ ናይታ ኣብ ዝሓለፈ ወርሒ ግንቦት ኣብ ውሽጢ ርእሳ ንዝወጻ ጥረ ንምእላይ ዕዉት መጥባሕቲ ዘካየደት ኣከፋፋሊት ክለብ ደቂ ኣንስትዮ ኣትሌቲኮ ማድሪድ ቨርጂንያ ቶሬቺላ ናብ ሰማይ ገጹ ሓፍ ብምባል ጸንቢልዋ። ትማሊ ምሸት ድማ ሌቫንቴ ምስ ሲቪያ፣ ሪያል ቤቲስ ምስ ግራናዳ ተጻዊተን ኣለዋ። ንሰሌዳ ላሊጋ ባርሰሎና ብ61፣ ሪያል ማድሪድ ብ59፣ ሲቪያ ብ50 ነጥቢ ካብ ቀዳማይ ክሳብ ሳልሳይ ተርታ ተሰሪዐን ይመርሕኦ ኣለዋ። ንኣስታት ሰለስተ ዋርሕ ተቋሪጹ ዝነበረ ውድድራት ኩዕሶ እግሪ ኣብ ዝተፈላለያ ሃገራት ኤውሮጳ ዳግማይ ተጀሚሩ ኣሎ። ብተደጋጋሚ ከም እተገልጸ፣ እዚ ግጥማት ኣብ ዕጹው ማዕጾ ይካየድ ብምህላው፣ ደገፍቲ ነቲ ጸወታታት ብቴሌቪዥን ንምዕዛብ ኣብ ገዝኦም ተደሪቶም ይርከቡ። ይኹን እምበር፣ እዚ ገደብ እዚ ንሓደ ፈረንሳዊ ተቐማጢ ከተማ ማዮካ ሜዳ ካብ ምእታውሲ ኣይዓገቶን። እዚ መንእሰይ እዚ ከም ዝገለጾ፣ ብቐዳም ክለባት ማዮካን ባርሰሎናን ኣብ ዝገጥማሉ ዝነበራ እዋን ናብ ስታድዮም ሳን ሞይክስ ቅድሚ ዕረፍቲ እዩ ዘሊሉ ኣትዩ። እዚ ስም ሊዮኔል ሜሲ ዝተጻሕፎ ማልያ ሃገራዊት ጋንታ ኣርጀንቲና ዝለበሰ ደጋፊ ንገለ ደቓይቕ ኣድብዩ ድሕሪ ምጽናሑ፣ ኣብ መበል 53 ደቓይቕ ናብ ማእከል ሜዳ ኣትዩ ተንቀሳቓሲት ቴሌፎኑ ተጠቒሙ ፈለማ ምስ ተኸላኸላይ ባርሳ ጆርዲ ኣልባ ተሳኢሉ። ድሕሪ እዚ ናብ ሊዮኔል ሜሲ ብምቕናዕ እውን ናይ መዘከርታ ስእሊ ድሕሪ ምትራፉ፣ ብኣኽበርቲ ጸጥታ ተታሒዙ ካብቲ ሜዳ ከም ዝወጽእ ተገይሩ። እቲ መንእሰይ ማሕበራዊ ምፍንታት ንዝብል መምርሒ ብምኽባር፣ ነቲ ስእሊ ካብቶም ተጻወትቲ ግልል ኢሉ ክወስዶ እኳ እንተኸኣለ፣ ሊግ እስጳኛ ኣብዚ ሕማም ኮሮና ቫይረስ ኣስፋሕፊሑሉ ዘሎ እዋን፣ እቲ መንእሰይ ንጥዕና ተጻወትቲ ኣብ ሓደጋ ኣውዲቑ ብዝብል ክሲ፣ ነቲ ደጋፊ ብገበናዊ ዓንቀጽ ኣብ ቤት ፍርዲ ክኸሶ ምዃኑ ኣፍሊጡ ኣሎ። እቲ ደጋፊ ብወገኑ፣ ሜሲ ከም ጣኦት ዘምልኾ ተጻዋታይ ስለ ዝኾነ፣ ክረኽቦን ምስኡ ክሰኣልን ይደሊ ነይረ። ነዚ ውጥነይ ድማ ካብ ነዊሐ ተሊመዮ። እንታይ እሞ ግበር፣ ፖሊስ ነቲ ዘለዓልክዎ ስእሊ ንኽድምስሶ ኣገዲዶምኒ ብምባል ንራድዮ ካዴና ሓበሬታ ሂቡ። መበል 31 ሰሙን ግጥማት ኩዕሶ እግሪ ቡንደስሊጋ ጀርመን ዝሓለፈ ቀዳመ ሰንበት ተሰላሲሉ። ኣብቲ ዝተኻየደ ግጥማት ኤርቢ ላይፕሲሽ ንሆፈንሃይም 2-0፣ ቦሩስያ ዶርትሞንድ ንፎርቱና ዱዝልዶርፍ፣ ማይንስ ንኦግስቡርግ ብተመሳሳሊ 1-0፣ ኣይንትራክት ፍራንክፈርት ንሄርታ በርሊን 4-1፣ ቨርደር ብረመን ንፓደርቦርን 5-1፣ ዩንየን በርሊን ንከለን፣ ባየር ሙኒክ ንቦሩስያ ሞንሸን ግላድባሽ ብተመሳሳሊ 2-1 ክረትዐን እንከለዋ፣ ቮልፍስቡርግ ምስ ፍራይቡርግ 2-2፣ ሻልኬ ምስ ባየር ለቨርኩዘን ብናይ ማዕረ ውጽኢት 1-1 ተፈላልየን። 73 ነጥቢ ዘዋህለለት ባየር ሙኒክ ንዶርትሞንድ ብ7 ነጥቢ ትመርሓ። ላይፕሲሽ ድማ ብ62 ነጥቢ ሳልሰይቲ ኮይና ትስዕብ። ባየር ሙኒክ ኣብ ዝቕጽል ግጥም ንቨርደር ብረመን እንተደኣ ተዓዊታትላ፣ ንመበል 30 ግዜ ዘውዲ ሻምፒዮን ቡንደስሊጋ ክትደፍእ እያ። ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደብ ስፖርት ኣብዚ ተፈጺሙ ኣሎ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።